ተኸዊሉ ባና፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና። ካብ መን ዝተላእኸ ይፈልጥን ሓደ ዝከታተለኒ ሰብ ኣሎ። እዚ ጉዳይ ከኣ ኣቤል ይፈልጥ እዩ። መን ደኣ ክኸትረካ ሓሲቡ? ኣብ ልዕሊ ድቂ ከቢድ ጉድኣት ክፍጽም እዩ። ኣቲ ሰብ ተውትት ኣለኺ። ብቐዳማይ ኣብ መገዲ ክኸትረኒ እናሓሰበ ከሎ ኣቤል ይገላጊልኒ። ኣልኣዛር ጥራይ ከምዚ ዓይነት ሰብ ክሰድድ ዝኽእል። ንስለ ኢለ እኮ ብዙሕ ዕድላት እየ ዝኸስር ዘለኹ። ስለዚ ግዜ ክተጠቀሙሉ። ንጽባሕ ሕስቢ። ጽባሕ ምሳኻ እዩ ዘሎ። ሓፍተይ ባምቡላ ኣይኮነትን ከም ድላይካ ትጻወተሉ። ካብ ሓፍትኻ ክርሕቕ ደስ ምበለኒ። ሕጂ ግን ዝኾነ ኮይኑ እዩ። እቲ ክገብሮ ዝኽእል ክገብሮ ኣለኒ። ምዕራፈይ በጃኺ። እዚ ኩሉ ይቕረ ክትብልለይ ኢለ ተቐማቒመ መጽየስ መልስለይ ስቕ ኣይትበሊ። ንስኺ ይቕረ ክትብልለይ ዘይትኽእል እንድሕር ኮንኪ ካብ ኩሉ ሰብ ክጠፍእ። ጥራይ ንስኺ ብዛዕባ ሕጸኺ ሕሰቢ። ክኸውን ኣይክእልን እዩ ቴዲ ሓወይ። እንታይ ዘጋጠመ ሓድሽ ነገር ኣሎ ድዩ? ብዛዕባ ዲና። ዋ፣ ዲና ኣበይ ከም ዘላ ፈሊጥኪ ዲኺ? ኣብ ከባቢና እያ ዘላ እንዳበልኩኻ። እሞ እንታይ ጸገም ኣለዎ ድዩ? ዋ፣ ዲና ተመጸት።